ሰላም ሰላም ሰላም፣ መርሓባ። ኣብዛ ቪድዮ እዚኣ ድማ ዝርርብ እንዳ ሓኪም ስኒ ክንርኢ ኢና። እሞ ሰናይ ምክትታል። ቃንዛ ስኒ ዝምልከት መጀመርታ tooth pain፣ ቃንዛ ስኒ tooth pain። ዶክተር፣ ብርቱዕ ቃንዛ ስኒ ኣሎኒ። Doctor, I have a severe toothache. እዚ ቃንዛ ካብ መኣስ ጀሚሩካ? እዚ ቃንዛ ካብ መኣስ ጀሚሩካ? How long have you had this pain? ምሳይ እንዳጸሓፍኩም ድማ፣ እንዳጸሓፍና። ሰለስተ መዓልታት ይገብር። For 3 days። ንሰለስተ መዓልቲ ማለት እዩ። ዝሓለፈ ሰለስተ መዓልታት። ሰለስተ መዓልታት ይገብር። For 3 days። እስከ ክምርምሮ፣ እስከ ክምርምሮ። Let me examine it. ዝመሽመሸ ስኒ ክኸውን ይኽእል እዩ። It might be a cavity. እስከ ክምርምሮ። Let me examine it. ዝመሽመሸ ስኒ ክኸውን ይኽእል እዩ። It might be a cavity. ቆጸራ ምሓዝ ድማ ክንርኢ ኢና ሕጂ። ቆጸራ ምሓዝ፣ appointment booking። ቆጸራ ምሓዝ፣ appointment booking። እስከ ቆጸራ ድማ ክንርኢ ኢና። ቆጸራ ክሕዝ እደሊ ኣለኹ። I would like to make an appointment. ቆጸራ ክሕዝ እደሊ ኣለኹ። ፕሊስ፣ ቆጸራ ክሕዝ ደልየ ኣይበሃልን እዩ። ደልየ is past tense። ሕራይ፣ መብዛሕትኡ ግዜ ኮመን ሚስቴክ ንገብሮ፣ ቆጸራ ክሕዝ ደልየ፣ ኖ፣ ኖ፣ ኣይበሃልን እዩ። እደሊ ኣለኹ እዩ። ሕራይ፣ ብሕጂ ደኣልካ ቆጸራ ክትሕዝ እምበር፣ ብዛዕባ ዝሓለፈ ቆጸራ ክትሕዝ ኣይትኽእልን ኢኻ። ቆጸራ ክሕዝ እደሊ ኣለኹ። I would like to make an appointment. እደሊ ኣለኹ። ኦ፣ ሽግርካ እንታይ እዩ? What seems to be the problem? እንታይ እቲ ሽግር ማለት እዩ? ኦር እንታይ እዩ እቲ ሽግር? ሽግርካ ዘይኮነ፣ እንታይ እዩ እቲ ሽግር? ከምዚ ክብል ይኽእል እየ። እቲ ሽግር ብሓንሳብ። እንታይ እዩ እቲ ሽግር? What seems to be the problem? እንታይ እዩ እቲ ሽግር? እንታይ እዩ እቲ ሽግር? What seems to be the problem? ስኒ ክጽረየለይ እደሊ ኣለኹ። I need a cleaning. ስኒ ክጽረገለይ እደሊ ኣለኹ። I need a cleaning. ጽባሕ ንግሆ ክፉት ሰዓት ኣሎና። ጽባሕ ንግሆ ክፉት ሰዓት ኣሎና። ኣብዚ ድማ ኣሎና ክብል ከለኹ ረኣይዋ፣ ከምዚኣ እንድሕር ኮይና ኣሎና ኢልካ እውን ክንበብ ይከኣል እዩ። ኣሎና ወይ ድማ እንተ ደኣ ትሪርናዮ ኣሎና ንብል፣ ግን ከምዚ ኣፖስትሮፍ እንተ ደኣ ጌርና እዚኣ ኣሎ ጎዲላታ ኣላ ኣብዚ ውሽጢ እዚ፣ ስለዚ ኣሎና ይኸውን ማለት እዩ። ስለ ጽባሕ ንግሆ ክፉት ሰዓት ኣሎና። We have an opening tomorrow morning. ጽባሕ ንግሆ ክፉት ሰዓት ኣለና። We have an opening tomorrow morning. ከምዚ ክንብል ንኽእል። እንዳጸሓፍኩም። ሕጂ ድማ ብዛዕባ እዋን መርመራ ክንርኢ ኢና። During check-up. Check-up means during check-up ክንብል ከለና እዋን መርመራ ማለት እዩ። During check-up. ኣፍካ ክፍት ኣብሎ በጃኻ። ተይልኒ፣ open your mouth, please. Open your mouth, please. ኣፍካ ክፍት ኣብሎ በጃኻ። ኣፍካ ክፍት ኣብሎ በጃኻ። Open your mouth, please. እንዳጸሓፍኩም። ሕራይ። ኦኬ። ገለ ዝባዕኸኸ ነገር ይረአ ኣሎ። I see some plaque build up. ገለ ዝባዕኸኸ ነገር ይረአ ኣሎ። ገለ ዝባዕኸኸ ነገር ይረአ ኣሎ። ዝባዕኸኸን ዝመሽመሸን ፍልልይ ኣለዎ። ዝመሽመሸ ተኾይኑ ዳሜጅ ኮይኑ ኣሎ እቲ ስኒ፣ ኣብ ውሽጡ ነዃል ፈጢሩ ኣሎ ማለት እዩ። ዝባዕኸኸ ክንብል ከለና ድማ ኣብቲ እግሪ እግሪ እቲ ስኒ ከምዚ ብጫ ጻዕዳ ዓይነት ብሖቕ ዝመስል ዝሕዝ ማለት እዩ እቲ ስኒ። So I see some plaque build up. ገለ ዝባዕኸኸ ነገር ይረአ ኣሎ። ከቢድ ድዩ? ከቢድ ድዩ ኢሉ ሓቲቱ። Is it serious? Is it serious? ከቢድ ድዩ? Not yet. ከቢድ ኣይኮነን፣ ግን ክጽረግ ኣለዎ እንተ ደኣ ኢለ፣ ከቢድ ኣይኮነን፣ ግን ክጽረግ ኣለዎ። Not yet, but it needs cleaning. Not yet የዐርዩ ኣይበርትዕን ኣሎ ማለት እዩ። ብዙሕ ኣይኮነን፣ ግን እንታይ ኢሉ? ክጽረግ ኣለዎ። ከቢድ ኣይኮነን፣ ግን ክጽረግ ኣለዎ። Not yet, but needs cleaning. Not yet, but it needs cleaning. ከቢድ ኣይኮነን፣ ግን ክጽረግ ኣለዎ። ሕጂ ድማ መስርሕ ምምላእ ስኒ ክንርኢ ኢና። መስርሕ ምምላእ ስኒ፣ filling procedures. Filling procedure. መስርሕ ምምላእ ስኒ ክንርኢ ኢና። Filling procedure. So ክምላእ ዘለዎ ዝመሽመሸ ስኒ ኣለካ። ክምላእ ዘለዎ ዝመሽመሸ ስኒ፣ ካቪቲ ማለት እዩ። ክምላእ ዘለዎ ካቪቲ ኣለካ። You have a cavity that needs filling. That needs filling. ክምላእ ዘለዎ ዝመሽመሸ ስኒ ኣለካ። You have a cavity that needs filling. ከቐንዝወኒ ድዩ ወይ የቐንዙ ድዩ ንብል። Will it hurt? ከቐንዝወኒ ድዩ? የቐንዙ ድዩ? Will it hurt? እንዳተኸታተልና። So መደንዘዚ ክጥቀም እየ፣ ስለዚ ቃንዛ ኣይክስምዓካን እዩ። መደንዘዚ ክጥቀም እየ፣ I will use anesthesia፣ ስለዚ ቃንዛ ኣይክስምዓካን እዩ። I will use anesthesia፣ መደንዘዚ ክጥቀም እየ፣ ስለዚ ቃንዛ ኣይክስምዓካን እዩ። So you will not feel pain. You will not feel pain. መደንዘዚ ክጥቀም እየ፣ I will use anesthesia፣ ስለዚ ቃንዛ ኣይክስምዓካን እዩ። So you won't feel pain. እምበኣር ደሓን፣ እምበኣር ደሓን እዩ። That's good to hear ማለት ሲ ተስፋ ዝህብ እዩ ማለት እዩ። ተስፋ ዝህብ እዩ። ደሓን ማለት ሲ እምበኣር ደሓን ክትብል ከለኻ ተቐቢልካዮ ኣለኻ ማለት እዩ። ዝተቐበልካዮ ነገር እዩ። You know, that sounds good to hear. That is good to hear. እምበኣር ደሓን እዩ፣ ተስፋ ዝህብ እዩ ንምባል እዩ። ሕጂ ድማ እዚአን ከምዚ ምግባር ኣይረሳዕኩወንን። ሕጂ ድማ ስኒ ምምላእ፣ ስኒ ምንቃል፣ ሶሪ፣ ስኒ ምንቃል። ስንኻ ንቀል ወይ ከዓ ስኒ ምጉራፍ ማለት እዩ ብሓፂሩ። ስኒ ምንቃል ወይ ድማ ምጉራፍ፣ tooth extraction፣ ስኒ ምንቃል። So ኣብዚ ድማ እዛ ስኒ እዚኣ ኣጸቢቓ ተጎዲኣ ኣላ። This tooth is badly damaged. እዛ ስኒ እዚኣ ኣጸቢቓ ተጎዲኣ ኣላ። This tooth is badly damaged. ክንቀል የድሊ ኣሎ ማለት ድዩ? ማለት ሲ እንተ ደኣ መሽሚሹ ማለት እዩ። Does it need to be removed? ክንቀል የድሊ ኣሎ ማለት ድዩ? Does it need to be removed? Does it need to be removed ማለት እዩ። ክንቀል የድሊ ኣሎ ማለት ድዩ? ክንቀል፣ ክጎርፍ የድሊ ኣሎ ማለት ድዩ? እወ። I just want to use this. I don't want to confuse the people. እወ፣ ምንቃል ወይ ምጉራፍ ዝበለጸ መማረጺ እዩ። ምንቃል ወይ ድማ ምጉራፍ፣ ኤክስትራክሽን ማለት እዩ እዚ። ኤክስትራክሽን፣ ምንቃል ወይ ድማ ምጉራፍ። እወ፣ ምንቃል ወይ ምጉራፍ ዝበለጸ መማረጺ እዩ። Yes, extraction is the best option. Yes, extraction is the best option. እወ፣ ምንቃል ወይ ምጉራፍ ዝበለጸ መማረጺ እዩ። ርድኣኒ ኣሎ። I understand. ርድኣኒ ኣሎ። I understand. So ቀጻሊ እዚ ቪድዮና፣ ድሕሪያ ቀጻሊት ቪድዮ ክገብር እየ፣ ምክንያቱ እታ ኮንቨርሴሽን ኩላ ክንውድኣ ኢና። So ተኸታተልዋ ኢኹም እታ ትመጽእ ዘላ ቪድዮ። ብዝተረፈ እዛ ቪድዮና ኣብዚ ወዲእናያ ኣለና። ሰሰናዩ ጠጥዕሙ ንዓኻትኩም። See you on my next video and bye for now.